ሰላም፣ ከመይ ጸኒሕኩም ክቡራት ተኸታተልትና? ንመላእ ህዝቢ ኤርትራ ኣብ ውሽጥን ደገን ዝርከብ እንቋዕ ናብ መበል 34 መዓልቲ ናጽነትና ኣብቅዓና ንብል። ክቡራት ተኸታተልትና፣ ንሎሚ ቀሪብናዮ ዘለና ትሕዝቶ ኣብ ዝሓለፈ 34 ዓመታት ኣብ መዳይ ጥዕና ኣብ ሃገርና ዝተሰላሰለ ንጥፈታት ዝድህስስ እዩ ክኸውን። እዚ ኣርእስቲ እዚ ኣብ ኤርትራ ዝተዓወትናሉ እቲ ዝዓበየ እንብሎ ፍጻመ እዩ። ኣብ ውሽጢ ሃገርና ይኹን መለክዒታት ወጻኢ ሃገራት ድማ ጽቡቕ ተፈላጥነትን ክብርን ዝረኸበ ስራሕ እዩ። ስለዚ ነዚ ኣመልኪትና ኢና ብተኸታታሊ መደብ ክነቕርብ። ንሎሚ ኣተኪርና እንዛረበሉ ብዛዕባ ኣብ ዝሓለፈ 34 ዓመታት ኣብ ገስጋስ ህዝባዊ ጥዕና ዝተኻየደ ስርሓት እንታይ ይመስል ዝብል ክኸውን። ነዚ መብርሂ ክህበና ድማ ኣብ ሚኒስትሪ ጥዕና ግዝያዊ ዳይሬክተር ጀነራል ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጼን ምሳይ ኣብ ስቱድዮ ኣሎ። ዶክተር፣ የመስግነካ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ጽቡቕ። ከምዚ ክጥቀስ ዝጸንሐ፣ ብሓፈሽኡ ኣብ ሃገርና ኣብ ዝሓለፈ 34 ዓመታት ተዓዊትናሉ ካብ እንብሎ ስርሓት ሓደ ኣብ ዓውዲ ጥዕና ዘካየድናዮ ስርሓት እዩ። ንሎሚ ኣተኪርና ንሪኦ፣ ከምዚ ክጥቀስ ዝጸንሐ፣ ኣብ ህዝባዊ ጥዕና ኣተኪርና ኢና ክንዛረብ። ከም መእተዊ ክኾነና፣ ብዛዕባ ጥዕና ኣገዳስነቱን መብርሂ ክትበና፣ ኣብ ርእሲኡ ህዝባዊ ጥዕና እንታይ ማለት ምዃኑ፣ እቲ ሰረተ እምነት ኣብ ውሽጢ ሃገርና ዝካየድ ናይ ጥዕናዊ ኣገልግሎት፣ ህዝባዊ ኣገልግሎት ጥዕና እንታይ እዩ እቲ ሰረተ እምነቱን ኣጠቓሊልካ ክትገልጸለይ። የቐንየለይ። ነዚ ንጥፈታት ናይ ሚኒስትሪ ጥዕና ክገልጽ እዚ ዕድል ዝተዋህበኒ የመስግን። ከምቲ ኣብ ሕቶኻ ዘቕረብካዮ፣ ህዝባዊ ጥዕና ማለት ኩሉ እቲ ሕብረተሰብ፣ እንኮላይ ዝተወደበ ኮማዊ ጻዕሪ፣ ህዝቢ ጥዑይ ንክኸውን፣ ካብ ሕማማት ንክከላኸል፣ ሓደጋታት ንምልላይን ኣንጻሮም ስጉምትታት ንምውሳድን ዘካይዱ ንጥፈታት፣ ኩሉ እዚ ህዝባዊ ጥዕና ተባሂሉ እዩ ዝግለጽ ማለት እዩ። ከም መግለጺ ዓለማዊ ውድብ ጥዕና፣ ጥዕና ማለት ከኣ ሕማም ዘይምህላው ወይ ስእነት ጥዕና ጥራይ ዘይኮነስ፣ ምሉእ ኣካላዊ፣ ኣእምሮኣውን ማሕበራውን ድሕነት ወይ ውሕስነት ኩነተ ህላዌ ማለት እዩ። ስለዚ ሚኒስትሪ ጥዕና ነዚ ጉዳይ እዚ ኣብ ግምት ብምእታው፣ ብዝሰፍሐ ደረጃ ብኣርባዕተ ክፍልታት ዘድሊ ኩሉ ንጥፈታት ጥዕና የካይድ ኣሎ ማለት እዩ። ሕጂ እቲ ናተይ ክፋል ንኣገልግሎት ህዝባዊ ጥዕና ዝምልከት እዩ። እቲ መርሓ ናይ ሚኒስትሪ ጥዕና ንኣገልግሎት ጥዕና ዝምልከት ብመሰረቱ ኣብ መሰረተ ክንክን ጥዕና ዝተሰረተ እዩ። ከም ሓፈሻዊ ኣገባብ ክንክን ጥዕና ኣተኩርኡ ኣብ ኣቕርቦት፣ ኣብ ምዕሩይነት፣ ኣብ ናይ ዋጋ ኣድማዕነት ዘለዎን ንኹሎም ኣባላት ሕብረተሰብ ከኣ ብዘይ ኣፈላላይ ኣገልግሎት ምሃብ ማለት እዩ። እዚ መሰረተ ክንክን ጥዕና ንኮምን ሕብረተሰብን ማእከል ዝገበረን ተሳታፍነት ናይ ብዙሓት ሴክተራት ዘረጋገጸ ነፍሲ ወከፍ ዜጋ ውሁድ ዝኾነ ኣገልግሎት ጥዕና ምቕራብ ማለት እዩ። ነፍሲ ወከፍ ኣባል ሕብረተሰብ ኣገደስቲ ኣገልግሎት ጥዕና ከም ዝረክብ ንምግባር እዩ። እቲ ቀንዲ ተግባራት ናይዚ መሰረተ ክንክን ጥዕና ኣብ ኣርባዕተ ሓሙሽተ ዓውድታት ከፋፊልካ ክረአ ይኽእል። ሓደ ኣብቲ ሓፈሻዊ ኣገልግሎት ማለት እዩ። ልሙድ ምርመራታት፣ ክታበት፣ ሓገዛት ህዝባዊ ጥዕና፣ ኣእምሮኣዊ ጥዕና፣ መደባት ትምህርቲ፣ ስልጠና ዝምልከት ክኸውን ከሎ፣ እቲ ካልኣይ ናይ ኮማት ተሳታፍነት እዩ። ኣብዚ ኩሎም ኣገልግሎት ንናይቲ ሕብረተሰብ ባህልን ኣነባብራን ኣብ ግምት ብምእታው፣ ብመራሕቲ ከባብን ደቂ እቲ ኮምን ተቐባልነት ብዘለዎ ኣገባብ ኣገልግሎት ጥዕና ክቐርብ ኣለዎ። ብሳልሳይ ደረጃ ምዕሩይነትን ማሕበራዊ ወሳንነታትን ጥዕና ከዓ ክረጋገፅ ኣለዎ። እዚ ማለት ንማሕበረ ቁጠባዊ ረቋሒታት ዘይፈሊ፣ ኩሉ ደረጃታት ሕብረተሰብ ዘጠቓልል ኣገልግሎት ጥዕና ምሃብ፣ ብተወሳኺ እውን ስልጠና ምድላብ ዓቕምታት፣ ኩሉ ኣባል ሕብረተሰብ ዘለዎ ኣፍልጦ ብዛዕባ ጥዕና ክብ ንምባል፣ ብኡ መሰረት ከዓ ናይ ባህሪ ለውጢ ንኸምፅእ ፃዕርታት ምክያድ ማለት እዩ። ስለዚ እቲ መሰረተ እምነት ናይ ኣገልግሎት ጥዕና ኣብ መሰረተ ክንክን ጥዕና እዩ ዝምርኮስ ዝበልናዮ ነዚ ዘጠቓልል እዩ ማለት እዩ። ካልእ ምናልባት ካብዚ ሓሊፉ ናብቲ ፖሊሲታትን ስትራቴጂታትን ናይ ሚኒስትሪ ጥዕና እዩ ክእቶ ዝከኣል። ሓደ፣ ሚኒስትሪ ጥዕና መሰረቱ ፖሊሲኡ ኣብቲ ናይ ሃገር ፖሊሲ ዝተመርኮሰ እዩ። እዚ ማለት ከዓ ኣብ በብእዋኑ ዳግመ ክለሳ እናተገብረሎም ኣገልግሎት ንህዝቢ ከመይ ክኸይድ ከም ዘለዎ ንምግባር ፃዕርታት ክካየድ ፀኒሑ ማለት እዩ። ኣብዚ ሕጂ እዋን ፖሊሲ 2020 ንብሎ ኣለና። ብኣጠቓላሊ እዚ ፖሊሲ እዚ ምዕሩይ ዝኾነ ኣገልግሎት ጥዕና ንኩሉ ሕብረተሰብ ብዘይ ኣፈላላይ ዋላ ሓደ እውን ከይተረፈ ክወሃብ ዘለዎ ኣገልግሎት ዝሕብር እዩ። ካልእ እቲ እዋናዊ ስትራቴጂክ ፕላን ዘለና ከዓ፣ ብዙሓት ፕላናት ሓሊፎም እዮም። ነናይ 5 ዓመት ፕላን፣ እዚ ሕጂ ዘለና ሳልሳይ ናይ 5 ዓመት ፕላን ከዓ ካብ 2022 ክሳብ 2026 ዝኸይድ እዩ ማለት እዩ። ኣብዚ ኣብ ክልቲኡ እቲ ፖሊሲታትን ኣብቲ ስትራቴጂታትናን ዘተኮሩ ንጥፈታት ወይ ዕላማታት፣ ሓደ ብቑዕ ዝኾነ ጥዑይ ኣፍራይነት ዘውሕስ ኣገልግሎት ነብሲ ወከፍ ኤርትራዊ ምሃብ እዩ። ካልኣይ ምዕሩይ ዝኾነ ዝርግሐ፣ ስሉጥ፣ ኣድማዒ፣ ብቑዕ ዝኾነ ኩሉ መዳያዊ ዘጠቓልል ኣገልግሎት ናብ ኩሉ ከም ዝባፃሕ ከዓ ምርግጋፅ፣ መሰረተ ክንክን ጥዕና ንኮምን ንሕብረተሰብን ማእከል ዝገበረን ተሳታፍነት ናይ ብዙሓት ሴክተራት ዘረጋገፀን ነብሲ ወከፍ ዜጋ ውሁድ ዝኾነ ኣገልግሎት ጥዕና ምቕራብ እዩ። ስለዚ እቶም ፖሊሲታትናን ስትራቴጂታትናን እዚኣቶም እዮም ማለት እዩ። ከምዚ ክትጠቕሶ ዝጸናሕካ ዶክተር፣ ምናልባት ኣስፍሕ ኣቢልና ክንሪኦ ዝያዳ ኣብቲ መሰረታዊ ክንክን ጥዕና ኣድሂብና ከም ንሰርሕ ኢኻ ትገልጸለይ ዘለኻ። እዚ ዝኾነሉ ምኽንያት እንታይ እዩ? ውጽኢቱ ኸ ብግብሪ ከመይ ተራእዩ ኣብ ዝሓለፈ 34 ዓመታት? እወ፣ ሕጂ ኣብዚ እዚ ናተይ ክፋል ናይቲ ክፍሊ ህዝባዊ ጥዕና ብመሰረቱ እቲ መሰረተ ክንክን ጥዕና እዩ። እዚ ሕጂ ንዛረበሉ ዘለና ምናልባት ከምቲ መግለጺ ዘቕረብኩሉ ህዝባዊ ጥዕና እንታይ ማለት ምዃኑ ኣብ ግምት ብምእታው፣ ኣዕኑድ ናይ ስርዓተ ጥዕና ኣለዋ። በዘን ኣዕኑድ ናይ ስርዓተ ጥዕና መሰረት ብምግባር ከዓ ኩሉ እቲ ኣገልግሎት ኣብቲ ህዝቢ ከም ዘቕርብ ምግባር እዩ። ሓደ ዓቕሚ ሰብ ክብ እናበልና ንሰርሕ። እተን ቀንዲ ኣዕኑድ ስርዓተ ጥዕና ንብለን ዓቕሚ ሰብ ምድላብ እዩ። ካልእ ትሕተ ቅርጺ እዩ። ልዕሊ 400 ዝኾና ትካላት ጥዕና ኣለዋና ማለት እዩ። ካልእ ንመድሃኒትን ናውቲ ሕክምናን ዝምልከት እዩ። መድሃኒትን ናውቲ ሕክምናን ብዘይ ምቁራጽ ኣቕርቦት ከም ዝህልው ብምግባርን ምስቲ ኣብቲ ሃገር ዘሎ ሕማማት ዝሰማማዕ መድሃኒታትን ናውቲ ሕክምናን ምቕራብን እዩ። ካልእ ውደባ እዩ ወይ ከዓ ምሕደራ እዩ። ምሕደራ ኣዝዩ ኣገዳሲ እዩ ኣብ ጥዕና። ምሕደራ እንተዘይሃልዩ ኩሉ ፋሕ እዩ ዝብለካ ማለት እዩ። ስለዚ ከዓ ሕማማት ኣይትቆጻጸርን፣ ኣብ ሰባት ዝስዕቡ ሳዕቤናት ናይ ሕማማት እውን ኣይትቆጻጸርን ማለት እዩ። ስለዚ ምሕደራ ኣዝዩ ኣገዳሲ እዩ። በቢ ደረጅኡ ከዓ ቅርጽታት ወፂእዎ ይስርሓሉ ማለት እዩ። ካልእ ቀረብ ኣገልግሎት እዩ። ኣገልግሎት ኩሉ ዓይነት ኣገልግሎታት ክኸውን ክኽእል ኣለዎ። ብምሉእነት ክቐርብ ዝግብኦ እዩ ማለት እዩ። ካልእ ስርዓት ሓበሬታ፣ ሓበሬታ እንተዘይሃልይካ ናበይ ከም ተብል እውን ኣይትፈልጥን ኢኻ። ስለዚ ኣብ ሓበሬታታት ዝተመርኮሰ መደባት ከተወፅእ ስለ ዝግባእ፣ ሓበሬታ ናይ ጥዕና እውን ብዝተፈላለየ መንገዲ ከም ዝእከቡን ንምውሳን ከም ዝሕግዙኻ ዝገብሩን ሓበሬታታት ከዓ ምእካብ ማለት እዩ። ካልእ ንጥዕና ብኸመይ መንገዲ ትምውሎ። ብሓፈሽኡ ኣብዚ ሃገር ዋላ እኳ ብመንግስታዊ ድጎማ ዝካየድ እንተኾነ፣ እቲ ምወላ ናይ ጥዕና ከመይ ከም ዘለዎ እውን ሓደ ካብቲ ኣዕኑድ ናይ ስርዓተ ጥዕና እዩ ማለት እዩ። ስለዚ ብኸምዚ ደረጃ እቲ ኣገልግሎት ይወሃብ ኣሎ። ምናልባት ካብዚ ቀፂልና ክንሪኦ ንኽእል፣ እቲ ኣብ ዝተፈላለየ ሕማማትን ሳዕቤናቶምን ዝተኻየዱ ወይ ዝተረኽቡ ውፅኢታትን። ፅቡቕ። ቅድሚ ናብኡ ምስጋርና ዶክተር ዓንደብርሃን፣ ብፍላይ ኣብቲ ሸፈነ ጥዕናዊ ኣገልግሎታትን ማሕበራዊ ፍትሒ ዘረጋግፅ ናይ ምወላ ዋላ እውን ናይ ኣገልግሎታት ጥዕና ኣብ ክፍሊታትን ዝተኣሳሰር፣ እስከ ኣብዚ ዝነበረ ስራሕ ከመይ ይመስል? ማዕረ ክንደይና ሰሪሕናሉ? ናትካ ገምጋም ክትበኒ። እወ፣ ሕጂ ልክዕ እዩ። እቲ ናህና ስትራቴጂ ከምቲ ኣቐድም ኣቢለ ዝገለፅክዎ ሃገራዊ ኩነታትን ኣህጉራዊ ኩነታትን ኣብ ግምት ዘእተወ እዩ ማለት እዩ። ሓደ ካብኡ ዓለማዊ እውን ኣብ ግምት ዘእቱ ኣድማሳዊ ሸፈነ ጥዕና ንብሎ እዩ ማለት እዩ። እዚ ኣድማሳዊ ሸፈነ ጥዕና እንታይ ማለት እዩ? ነፍሲ ወከፍ ኣባል ሕብረተሰብ መዓስ ወይ ኣበይ ብዘየገድስ ብዘይሃሲ ወፃኢታት ብቑዕ ዝኾነ ኣገልግሎት ጥዕና ምቕራብ ማለት እዩ። ስለዚ ኣብዚ መዳያት እዚ ኣብ ብዙሓት መዳያት ናይ ጥዕና ብዙሕ ዓወታት ተሓፊሱ እዩ ማለት እዩ። ከም ንኣብነት ኣብ ተመሓላለፍቲ ሕማማት፣ ኣብ ዘይተመሓላለፍቲ ሕማማት፣ ኣብ ጥዕና ኣደን ህፃናትን ቆልዑትን ብሓፈሽኡ፣ ኣብ ዘይተመሓላለፍቲ ሕማማት ከምቲ ኣቐዲመ ዝገለፅክዎ፣ ኣብ ካልኦት እውን ምስ ሕማማት ዝምድናታት ዘለዎም ጉዳያት እውን ዝተፈላለዩ ውፅኢታት ረኺቦም እዮም ማለት እዩ። ሕጂ ከምቲ ዝበልካዮ ንኣብነት ኣብ ምቕዳም ጥዕና ወይ ፕሮሞሽን ዝበሃል ኣብኡ ብዙሕ ስራሓት ተሰሪሑ እዩ። ብዝተፈላለየ መንገዲ ጎስጓሳት ይካየድ። ንኹለን ጽላታት መንግስታውን ዘይመንግስታውን ትካላት ኣብ ግምት የእቲኻ ኣብ ጥዕና ዘተኮረ ጎስጓሳት ከም ዝካየድ ተገይሩ እዩ። በዚ መንገዲ ከዓ ርኡይ ዝኾነ ናይ ባህሪ ለውጢ፣ ብፍላይ ከዓ ሕክምና ናይ ምድላይ ባህሪ ኣዝዩ ክብ ከም ዝብል ኮይኑ እዩ። ስለዚ ኣብዚ ሕጂ እዋን ዳርጋ መብዛሕትኡ ሕብረተሰብና ቀዳምነት ናይ ጥዕና ኣገልግሎት ዝረኽበሉ ኣብ ትካላት ጥዕና እዩ ኮይኑ ዘሎ ማለት እዩ። እቲ ባህላዊ ጥዕና ዝበሃል ክሳዕ ክንድቲ ኣጸጋሚ ኮይኑ ኣይረአን እዩ ኣብዚ እዋን እዚ። ብጀካ ፍሉያት ዝኾኑ ጉዳያት ኣለዉ። እቲ ህዝቢ ናብ ናይ ልምዳዊ ሕክምናታት ዝኸደሉ እንተዘይኮይኑ፣ መብዛሕትኡ ድሌት ናይ ጥዕና ኣብ ጥዕና ከይዱ ክምርመርን ክፍወስን ክሕከምን እዩ ዝደሊ ማለት እዩ። ስለዚ ኣብዚ ርኡይ ዝኾነ ናይ ባህሪ ለውጢ መፂኡ ኣሎ ክበሃል ይከኣል። ንኣብነት ኣብ ናይ ቆልዑ ክታበት እንድሕር ርኢና፣ ቅድሚ እቲ ናጽነት ዳርጋ ሽዱሽተ ዝኾና ሕማማት ንምክልኻል እዩ ዝግበር ነይሩ ክታበት። ሸፈነ ከዓ ዳርጋ 9 ሚእታዊት ጥራሕ እዩ ነይሩ። ኣብዚ ሕጂ እዋን ግን ልዕሊ 13 ዝኾኑ ሕማማት ብክታበት ክንከላኸሎም እንኽእል ሕማማት ኣለዉ ማለት እዩ። እቲ ሸፈነ ከዓ ኣብዚ ሕጂ እዋን ክሳብ 98 ሚእታዊት በፂሑ ኣሎ። ዳርጋ ኩሉ ቆልዓ ይኽተብ። ኣብ ርሑቕ ገጠራት ዘለዉ እውን ከይተረፉ ብዝተፈላለየ መንገዲ ከም ዝርከቡ እናተገብረ ይስራሕ ኣሎ ማለት እዩ። ክታበት ሓደ ካብቲ ብዝለዓለ ደረጃ ተዓዊትናሉ ዘለና እዩ። ከይተኸትበ ዝተርፍ ህፃን እውን የብልናን። ከምቲ ኣቐዲመ ዝገለፅክዎ 98 ሚእታዊት እዩ እቲ ሸፈነና። ስለዚ ኣብዚ መዳይ እዚ ብዙሕ ሰጒምና ኣለና ክበሃል ይከኣል ማለት እዩ። ኣብ መዳይ ኣገልግሎታት ጥዕና ኣዴታትን ነፀላታትን ከምዚ ክትጠቕሶ ዝፀናሕካ ናይ ቆልዑ እውን ኣብ ውሽጢ ሃገርና ርኡይ ዝኾነ ዕቤትን ለውጥን ከም ዘሎ ፍሉጥ እዩ። ዋላ ኣብ ዓለምለኻዊ መለክዒታት እውን ካብቶም ዝተዓወትናሎም ምዃኑ ዝጥቀስ ዓውዲ እዩ ወይ ጽላት እዩ። ኣብዚ ዝተኻየደ ስራሓት እንታይ እንታይ ዝመስል፣ ብመንጽር ዝሓለፈን ህልው ኩነታትን ናይ መጻኢ መደባትን ኣብዚ ጉዳይ እዚ ኣተኪርካ ኣስፍሕ ኣቢልካ መብርሂ ትበኒ። ሕጂ ኣብ ኣገልግሎት ኣዴታትን ህጻናትን ከምታ ኣቐዲመ ዝገለጽኩ፣ ሓደ፣ ኣዴታት ነብሰ ጾራት ኣብ ግዜ ጥንሲ ክሳብ ሸሞንተ ግዜ ዝኣክል ኣብ ትካላት ጥዕና ከይደን ክምርመራ ክኽእላ ኣለወን ማለት እዩ። ካልእ ኩለን ዝሓርሳ ኣዴታት ኣብ ትካላት ጥዕና ብክኢላ ክሓርሳ ከም ዘለወን ጎስጓሳት ይካየድ። ኣብዚ መዳይ እዚ ኣብዚ እዋን እዚ ክሳብ 85 ካብ ሚእቲ ኣዴታት ኣብ ትካላት ጥዕና እናመጻ ይሓርሳ ኣለዋ ማለት እዩ። ካልእ፣ ኣዴታት ኣብ ዝተፈላለየ እዋናት ሕማማት ከጋጥመን ይኽእል እዩ። ንኣብነት ናይ ምድንጓይ ኣሎ። ኣብ ዝተፈላለየ እዋናት ምድንጓይ ከጋጥመን ስለ ዝኽእል፣ ካብ ትካላት ጥዕና ክረኽባሉ ዝኽእላ፣ ሓገዝ ክረኽባሉ ዝኽእላ ዝረሓቕ ቦታ ዝነብራ እንተኾይነን እውን ኣብ ከባቢ ትካል ጥዕና መጸበዪ ጥኑሳት ተባሂሉ ዝስራሕ ኣሎ። ኣብዚ ክሳብ 45 ዝኣኽላ መጸበዪ ነብሰ ጾራት ኣለዋና። እዚ እንታይ ማለት እዩ? ነብሰ ጾራት ቅድሚ ሓደ ወርሒ ናይ ግዜ ሕርሰን ኣብቲ መጸበዪ ሓራሳት መጺአን ክጽበያ፣ ሕርሲ ኣብ ዝጀመረሉ ከዓ ኣብቲ ትካል ጥዕና ንክሓርሳ ይግበር ማለት እዩ። ስለዚ ኣብዚ መዳይ እዚ ናይ ጥንሲ፣ ቅድሚ ሕርሲ ዘሎ ምክንኻን ናይ ጥንሲ፣ ዳርጋ መብዛሕትአን ክበሃል ይከኣል ልዕሊ 90 ሚእታዊት ቀዳማይ ክንክን ቅድሚ ሕርሲ ይግበረለን እዩ። ምሕራስ ከዓ ከምታ ቀድመ ዝገለጽኮ ልዕሊ 85 ሚእታዊት ኣብ ትካላት ጥዕና መጺአን ይሓርሳ ኣለዋ። ከምዚ ስለ ዝኾነ ሕጂ ንኣብነት መጠነ ሞት ኣዴታት ኣብ 100,000 ክንሪኦም እንከለና ኣብ 1995 ዳርጋ 360 ዝነበረ ኣብዚ ኣብ 2023 ኣዝዩ ከም ዝትሕት ናብ 183 ኣቢሉ በፂሑ ኣሎ ማለት እዩ። ካልእ፣ ከምታ ቀዲመ ዝገለፅክዎ ናይ ህፃናት ናይ ክታበት እዩ። ካልእ፣ ዝሓመመ ህፃን ብቐረባ ኣገልግሎት ክረኽበሉ ዝኽእል ናይ ኮማዊ ኣገልግሎት ጥዕና ህፃናት ዝበሃል ኣለና። ካልእ ኣብዚ ናይ ኮማዊ ኣገልግሎት ህፃናት እውን ነቶም ኣዝዮም ብዓፀቦ ዝተጠቕዑ ህፃናት ከገልግል ዝኽእል ናይ ምግቢ ሓገዛት እውን ይግበር እዩ ማለት እዩ። እዚ ናይ ምግቢ ሓገዛት ከም መድሃኒት ኮይኑ ዘገልግል እዩ ማለት እዩ። ስለዚ ከዓ እዚ ኣብ ኩሉ ዞባታት ብከምዚ ደረጃ ኣገልግሎት ከም ዝርከብ ይግበር ኣሎ ማለት እዩ። ካልእ ምናልባት በዚ ዝተኻየደ ፃዕሪ ናይ ክታበት ድዩ፣ እዚ ኣብ ኮማዊ ዝወሃብ ኣገልግሎት ጥዕና ናይ ህፃናት ድዩ ኣብ ግምት የእቲኻ ሕጂ ትሕቲ 5 ዓመት ዝዕድሚኦም ህፃናት ዳርጋ 37 ካብ ሚእቲ በፂሑ ኣሎ ማለት እዩ። 37 ካብ 1,000 ማለት እየ። ንነፅላታት ዝምልከት 17 ካብ 1,000 በፂሑ ኣሎ ማለት እዩ። ካልእ ንትሕቲ 1 ዓመት ዝምልከት ከዓ ኣብ 28 ኣብ 1,000 በፂሑ ኣሎ። ስለዚ እዚ ምስቲ ናይ ኣብ 1995 ዝነበረ ክረአ እንከሎ፣ ኣብ ትሕቲ 5 ዓመት ብ76 ሚእታዊት ጎዲሉ፣ ኣብ ትሕቲ 1 ዓመት ብ70 ሚእታዊት ጎዲሉ፣ ኣብ ናፅላታት ከዓ ብልዕሊ 51፣ 52 ሚእታዊት ጎዲሉ ኣሎ ማለት እዩ። ስለዚ ኣብ ጥዕና ህፃናትን ኣዴታትን ርኡይ ዝኾነ ለውጥታት ከም ዝመፀ ከረዳእና ይኽእል ማለት እዩ። ኣብዚ ናይ ኣዴታት ኣዚና ንጉስጉሰሉ እንታይ እዩ? ሰለስተ ጠንቅታት ናይ ሞት ኣዴታት ኣለዋና። እዘን ሰለስተ ጠንቅታት ናይ ሞት ኣዴታት ሓደ ብርቱዕ መድመይቲ ድሕሪ ሕርሲ እዩ። ካልኣይ ብርቱዕ ረኽሲ ድሕሪ ሕርሲ፣ ካልእ ከዓ ልዑል ፀቕጢ ደም ኣብ እዋን ጥንሲ እውን ኣሎ ማለት እዩ። ሕጂ ነዚ ንምጉዳል፣ ነዚ ናይ ጠንቂ ሞት ንምጉዳል ጎስጓሳት ይካየድ እዩ። እዚ ኩለን ነብሰ ጾራት ሸሞንተ ግዜ ኣብ ትካላት ጥዕና መፅአን ምክትታል ክገብራ ከም ዘለወን፣ ከምቲ ኣቐዲመ ዝገለጽክዎ ዝነብራሉ ቦታ ርሑቕ እንድሕር ኮይኑ ኣብ መጸበዪ ጥኑሳት ወይ ከ ነብሰ ጾራት ክመጻ ክኽእል ኣለወን። ካልእ ኩለን ነብሰ ጾራት ኣብ ትካላት ጥዕና መጺአን ክሓርሳ ክኽእል ኣለወን። ምክትታል ድሕሪ ሕርሲ እውን ክግበር ክኽእል ኣለዎ። ምኽንያቱ ኣብ ድሕሪ ሕርሲ መድመይቲ ከም ዘሎ ስለ ዝገለጽና ማለት እዩ። ካልእ ልዕሊ ኩሉ ንጉስጉሰሉ ከዓ መጻምድተን ወይ ከዓ ሰብኡተን ኣካል ናይቲ ናብ ኣገልግሎት ጥዕና ምምጻእ ክኾኑ ክኽእሉ ኣለዎም፣ ከሰንይወን ክኽእሉ ኣለዎም ኢልና ከዓ ዝለዓለ ጎስጓሳት ነካይደሉ። ምናልባት ኣብዚ ከምቲ ድለ በጺሕና ክንብል ኣይንኽእልን፣ ግን ብውሕዱ ኣንስቶም ናብ ትካላት ጥዕና ከም ዝኸዳ ኣብ ኩሉ ብሄራት ፍቓድ ኣሎ ማለት እዩ። ስለዚ ትተርፍ የላን። ሰብኣያ ዓንቂፅዋ ናብ ትካላት ጥዕና ከይመፀት ትተርፍ ጓል ኣንስተይቲ ኣላ ክበሃል ኣይከኣልን እዩ ኣብዚ እዋን እዚ ማለት እዩ። ካልእ እውን ምናልባት ጠንቂ ሞት ዝኾና እውን ኣለዋ። እዚ ሰለስተ ምድንጓያት ኣለዋና ኣብ ሕርስን ጥርስን ዝምልከት ማለት እዩ። ስለዚ ንቕሓትን ባህላዊ ለውጥን ንምምፃእ ልዑል ዝኾነ ኩሉ ኣካል ሕብረተሰብ እዚ ኣፍልጦ እዚ ከም ዝወሃብ ይግበር እዩ። ጽቡቕ። ካብቶም ቀንዲ ብደረጃ ዓለም ኣሸገርቲ ኮይኖም ዘለዉ ተባሂሎም ዝጥቀሱ ተመሓላለፍትን ዘይተመሓላለፍትን ተባሂሉ ክትፈልዮም እውን ትኽእል ኢኻ ንሳቶም። እስከ ኩነታት ተመሓላለፍትን ዘይተመሓላለፍትን ሕማማት ሓደ ብሓደ ክትሪኦም ትኽእል ኢኻ ዶክተር። ኣብ ሃገርና ከመይ ይመስል? ከመይ ኣሎ ኩነታቶም? ብኸመይ ነመሓድሮም ኣለና? ውፅኢቱ ኸ እንታይ ይመስል ኣሎ? ጽቡቕ። ሓደ እቶም ማለት ሲ ብዙሓት እዮም ተመሓላለፍቲ ሕማማት፣ ኣዝዮም ብዙሓት እዮም። ግን ኣበየኖት ንብዙሓት ዘጥቅዑ ሕማማት ክንዕወተሎም እንኽእልን ኣተኪርካ እዩ ክስራሕ ዘለዎ። ስለዚ ከዓ ኩልና ከም ንርድኦ ኣብዚ ሃገር ሓደ ዓሶ እቲ ኣዝዩ ቀታሊ ዓሶ እዩ ነይሩ ኣብዚ ሃገር እዚ ማለት እዩ። ካልእ HIV እዩ ብዓለም ደረጃ ዘንቀጥቅጥ ዘሎ ዓይነት ሕማም። ሳልሳይ ደረጃ TB እዩ። እቶም ካልኦት ከዓ ናይ ማዕናጡ ባልዓትን ካልኦት ከም ናይ ማዕናጡ ሕማማት ዘምፅኡ፣ ከም ረስኒ ዘምፅኡ፣ ከም እዚ ወልካም ኢልና ንፅውዖ ወይ ከዓ ደንጊ ረስኒ ኢልና ንፅውዖ። ካልእ ሌሽማንያ ንበሃል ኣሎ ብእንግሊሽ እቲ ሽሙ፣ ትግርኛ የብሉን። ሌሽማንያ ኢና ንብሎ፣ ግን ብመሰረቱ ንኣካላት ውሽጣዊ ኣካላት ናይ ጸላም ከብድን ላልሽን ዘጥቅዕ ማለት እዩ። ኣብዚኦም ሕማማት ኣተኪርና ኢና ንሰርሕ፣ ንተመሓላለፍቲ ሕማማት ዝምልከት ማለት እዩ። ስለዚ ኣብዚ መዳይ እዚ ክንሪኦ እንከለና ካልእ ተመሓላለፍቲ ከዓ እዞም ብክታበት ዝመፁ ሕማማት እዮም። ከዓ እዞም ብክታበት ዝመፁ ሕማማት ከምቲ ኣቐዲመ ዝገለፅኩም ልዕሊ 13 ዝኾኑ ሕማማት ኣለዉ ኣተኪርና ንሰርሓሎም። እዚኣቶም ከም ንፍዮ ዝኣመሰሉ፣ ከም ተኽተኽታ ዝኣመሰሉ ሕማማት፣ ከም ቴታንስ ዝኣመሰሉ ሕማማት፣ ኮታ እዞም ኣንቅፂ፣ እዚኦም ኩሎም ተመሓላለፍቲ ሕማማት እዮም። ኣብዚኦም ኣተኪርና ኢና ከዓ ንሰርሕ ማለት እዩ። ስለዚ እቶም ብክታበት ክንከላኸሎም እንኽእል ሕማማት ክታበት ይወሃብ እዩ። ከምቲ ኣቐዲመ ዝገለፅክዎ ከዓ ክታበት ሸፈነና 98 ካብ ሚእቲ እዩ። ስለዚ ብዙሓት ሕማማት ብሰኣን ክታበት ክመፁ ዝኽእሉ ዝነበሩ ተዓጊቶም ኣለዉ ማለት እዩ። ንኣብነት ቴታንስ ዳርጋ ጠፊኡ እዩ፣ ኣብዚ እዋን እዚ የለን። ፖሊዮ ኣብዚ እዋን እዚ የለን፣ ጠፊኡ እዩ ማለት እዩ ኣብዚ ሃገር። ሚዝልስ ኣብቲ ዝተሓተ ወይ ንፍዮ ንብሎ ኣብቲ ዝተሓተ ደረጅኡ በፂሑ ኣሎ። ካልእ ግን ንHIV ዝምልከት ከም ሓደ ስታይ ወሲድና HIV ኣብዚ ሃገር ዳርጋ ኣብ 1982 81 እዩ ተራእዩ ዝበሃል። ድሕሪ ናፅነት ከዓ ብመጠኑ ክረአ ተኻኢሉ። ምኽንያቱ እቲ መመርመሪ ብብዝሒ ምስ ኣምፃና ብዙሓት ክንምርምር ስለ ዝኸኣልና ብብዝሒ ነይሩ ማለት እዩ። ስለዚ ካብ እዋን ናብ እዋን ብዝተፈላለየ ዓይነት ስትራቴጂታት እናውፃእካ፣ ብፍላይ ከዓ ወለንታዊ መርመራ ከም ዝገብሩ ብምግባር፣ ቅድሚ መርዓ ኩነታት ጥዕኖም ናይ HIV ንምፍላጥ ብምግባር፣ ህፃናት ካብ HIV ዘለወን ኣዴታት ዝውለዱ ህፃናት ካብ HIV ከይልከፉ መከላኸሊ ብምሃብ፣ ኣብዚ መዳያት እዚ ብዙሕ ስራሕቲ ተሰሪሑ እዩ። ብዙሕ ውፅኢታት ከዓ ተረኺብዎ እዩ ማለት እዩ። ኣብዚ እዋን እዚ ሕጂ ዳርጋ እቲ HIV ዝምልከት እናጎደለ ይኸይድ ኣሎ። ኣብ ሓፈሻዊ ናይ መመርመሪ ዝመፃ ዳርጋ 0.3 ካብ ሚእቲ እዩ HIV ዘሎ ሕጂ። ካልእ ኣብ ኣዴታት እውን ኣዝዩ፣ ኣብ ነፍሰ ጾራት እውን ኣዝዩ ትሕት እዩ ዘሎ። ኣብ 0.22፣ 0.12 ኣቢሉ እዩ መፅእ ማለት እዩ። ኣብዚ መዳይ እዚ ብዙሕ ስራሕ ተሰሪሑ ማለት እዩ። ስለዚ HIV እውን ሓደ ካብቶም ኣገደስቲ ሕማማት ናይ ህዝባዊ ጥዕና እዩ። ስለዚ ከዓ ማለት ዘዛኒ ክኸውን የብሉን፣ ግን ዳርጋ HIV ሕጂ ዓብዪ ጾር ናይ ጥዕና ኢልካ ክዝረብ ኣይከኣልን። እቶም ዘለዉ ግን፣ እቶም በቲ HIV ተለኺፎም ዝነበሩ ዘለዉ ግን ዳርጋ 10,000 ዝኾኑ ብነፃ ሕክምና ወይ መናውሒ ዝበሃል ፀረ ቫይረስ መድሃኒት ይወሃቦም ኣሎ ማለት እዩ። ዓመታዊ ዳርጋ ዝሞቱ ኣዝዮም ከም ዝውሕዱ ኮይኖም፣ ማለትሲ እቲ ዕድመ ናይ ሙማት ኣብ ኩሉ ዘሎ እኳ ተኾነ፣ ብኤድስ ኣማዕቢሉ ዝመውት ግን ኣዝዩ ውሕድ እዩ ዘሎ ሕጂ ማለት እዩ። ምኽንያቱ እቲ መናውሒ መድሃኒት እናወሰደ ልክዕ ከም ካልእ ጥዑይ ሰብ ይነብሩ ኣለዉ ማለት እዩ። ከምቲ ዝገለፅክዎ ኣስታት 1900 ክሳብ 1000 ዝኾኑ፣ ክሳብ 10,000 ዝኾኑ ነዚ መድሃኒት እዚ ብነፃ ይረኽብዎ ኣለዉ ማለት እዩ። እዚ መድሃኒት እዚ ሓደ ንዕኦም ጥዑይ ህይወት ከም ዝህልዎም፣ ነዊሕ ግዜ ከም ዝነብሩ ይገብር። በቲ ሓደ ወገን እውን ሓደ ካብቲ ናይ መከላኸሊ መንገዲ ናይ HIV እዩ ማለት እዩ። ኣብዚ ምናልባት ልዑል ዝኾነ ምቁፅፃር ከዓ ንገብር። ምኽንያቱ ደግሰ ከይህሉ እቲ ተዓቂቡ ዘሎ፣ እቲ ተረኺቡ ዘሎ ውፅኢት መእታን ንኽዕቀብ ሬጉላር ወይ ከዓ ኩሉ ግዜ ምዱብ ዝኾነ ናይ ምቁፅፃር ስጉምትታት ይውሰድ ኣሎ ማለት እዩ። እዚ ንHIV ዝምልከት እዩ። ስለዚ ኣብዚ እዋን እዚ ብዙሓት HIV ዘለዎም ሓድሕዶም ሓዳር ብምግባር ቆልዑ ከም ዝወልዱ ኮይኑ ኣሎ። ዳርጋ ካብ እዚኦም ክልተ ዝውለዱ ህፃናት ኣብዚ እዋን እዚ ዳርጋ HIV ዘለዎም ዝውለዱ የለውን ማለት እዩ። ስለዚ እዚ ዓብዪ ውፅኢት እዩ። ሓደ ኣብቲ ሕብረተሰብ፣ ካልኣይ ከዓ ነቶም ውልቀ ሰባት ኣዝዩ ዘተባብዕ ኩነት እዩ ማለት እዩ። ምኽንያቱ ልክዕ መድሃኒቶም እናወሰዱ ልክዕ ከም ጥዑይ ሰብ እናነበሩ ህይወቶም እናመርሑ ስድራ ይምስርቱ ኣለዉ ማለት እዩ። እቶም ዝውለዱ ቆልዑ ከዓ ከምቲ ኣቐዲመ ዝገለፅክዎ ነፃ ካብ HIV ኮይኖም ይውለዱ ኣለዉ። ካልእ ንምክልኻል ናይ ዓሶ እዩ ማለት እዩ። ዓሶ ኣብዚ ሃገር ብፍላይ ኣብ ቅድሚ ናፅነት ብዙሕ ስራሕ ይስራሕ ነይሩ ክበሃል ኣይከኣልን። ኣብዚ እዋናት እዚ ድሕሪ ናፅነት ማለት እዩ፣ ብፍላይ ከዓ ካብ ድሕሪ 1998 ኣብቲ እዋን እቲ ኣዝዩ ልዑል ዝኾነ ለበዳ ብብዝሒ ክሳብ 500 ሰባት ኣብ ዓመት ዝቐተለሉ እዋን እዩ ነይሩ ማለት እዩ። ኣብቲ እዋን እቲ ልዑል ዝኾነ ስጉምቲ ተወሲዱ ብሃገር ደረጃ ሓደ ኮንፈረንስ ወይ ከዓ ሓደ ዋዕላ ከም ዝካየድ ተገይሩ እንታይ ክንገብር ከም ዘለና፣ ሞት ብኸመይ ብክንደይ ሚእታዊት ከነጉድሎ ከም ዘለና፣ ብልዕሊ 85 ሚእታዊት ክጎድል ኣለዎ ዝብል ውሳኔ ተወሲዱ ዝተፈላለየ ስትራቴጂታት ተጠቒምና። እዚ ስትራቴጂታት እዚ እንታይ ማለት እዩ? ሓደ ከባቢያዊ ፅሬት እዩ ማለት እዩ። ካልእ ላምስያ ምጥቃም። ዳርጋ ላምስያ ኣብዚ ሃገር እዚ ኣብቲ ዓሳዊ ቦታታት ዳርጋ ኩለን ስድራ ቤታት ላምስያ ዘይብላ የላን። እቲ ሸፈነ ናይ ምዕዳል ላምስያ ኣብተን ዓሳዊ ዝበሃላ ቦታታት፣ ብፍላይ ከዓ ኣብ ጋሽ ባርካ፣ ኣብ ደቡብን ሰሜናዊ ምብራቕ ሳሕልን ዘሎ ዓሳዊ ቦታታት፣ ከምኡ እውን ሕልፍ ሕልፍ ኢልካ ኣብ በዓል ዓንሰባ ዘለዋ ስድራ ቤታት ኩለን ወነንቲ ናይ ላምስያ ኮይነን፣ ካልእ ኣባይተን እውን ብስሩዕ መንገዲ ዓመታዊ መድሃኒት ይንፀጎ ኣባይተን ማለት እዩ። ካልእ ከምቲ ኣቐዲመ ዝገለፅኮ ናይ ፅሬት ኣከባቢ ምሕካም፣ ካልእ እውን ኣቐዲምካ ኣብ ናብ ዓሳዊ ቦታት ዝኸይድ ሰብ ኣቐዲሙ መድሃኒታት፣ ናይ መከላኸሊ መድሃኒት ናይ ዓሶ ብምውሳድ፣ ብዝተፈላለየ ውሁድ ዝኾነ ስትራቴጂ ብምጥቃም ዓሶ ሕጂ ኣብ ዝተሓተ ደረጅኡ በፂሑ ኣሎ ማለት እዩ። ምናልባት ኣብዘን 2 ዓመታት ቁሩብ ብዝሒ ናይ ዓሶ ይውሰኽ ከም ዘሎ ይረአ ኣሎ። ግን ካብቲ ናይ ቀደም ዝነበሮ ብዝተዓፃፃፊ መንገዲ ጎዲሉ ከም ዘሎ እዩ ዘርእየና ማለት እዩ። ኣብዚ መዳይ እዚ ህዝቢ ኩሉ ዋላ ትካላት መንግስቲ ኣበርቲዑ ክሰርሓሉ ዘለዎ እዩ ማለት እዩ። ምክንያቱ ሓደ ኣባይቱ ክንፀግ ዝግብኦ ክንፀግ ከፍቅድ ክኽእል ኣለዎ። ብዙሕ ዓንቃፂ ዝኾነ ባህሪ የለን። ኩሉ ሰብ ከም ዝንፀገሉ እዩ ዝደሊ ሓቂ ሓይሽ። ካልእ ከዓ ናይ ላምስያ ምጥቃም፣ ብኣገባብ ናይ ላምስያ ምጥቃም ከዓ የድሊ። ኣብ ገለ ሕብረተሰባት ዓሶ የለን ብምባል ነቲ ላምስያ መሸፈኒ ናይ እኽሊ፣ ናይ እንታይ ቁሚጦ፣ ናይ ኣታኽልቲ ገለ ይገብርዎ ኣለዉ። እዚ ቅቡል ኣይኮነን። ኣብ ዝኾነ ይኸውን ዓሶ ክለዓል ስለ ዝኽእል፣ ብፍላይ ከዓ ምስዚ ክሊማዊ ለውጢ ዋላ ዘይዓሳዊ ቦታታት ዓሳዊ ቦታታት ክኸውን ስለ ዝኽእል፣ ዝተዋህቦም ላምስያ ዓቂቦሞ ፀኒሖም ክጥቀሙሉ እዩ ዝግብኦም ማለት እዩ። እቲ ሳልሳይ ተመሓላለፍቲ ሕማም ቲቢ ማለት እዩ። ቲቢ ንዝተፈላለዩ ኣካላትና እዩ ዘጥቅዕ። ንሳምቡእ እዩ እቲ ቀንዲ ዘጥቅዕ ማለት እዩ። ካልኦት ኣካላትና ግን ዘይትንከፍ፣ ብቲቢ ዘይትንከፍ እውን የለን ማለት እዩ። ኩሉ ናይ ፅኪ ቲቢ ኣሎ፣ ናይ መዓናጡ ቲቢ ኣሎ፣ ናይ ቆርበት ቲቢ ኣሎ፣ ናይ ዝተፈላለዩ ክፍሊ ኣካላት ቲቢ ኣሎ። ነዚ ድማ ፕሮግራም ብምልላይ ኣገባብ ስትራቴጂ ናይ ምክልኻልን ናይ ምቁፅፃርን ብምውፃእ ልዑል ዝኾነ ስራሓት ይካየድ ኣሎ። ኣብዚ ኣብ ቲቢ እንታይ እዩ ዝግበር? ሓደ እቶም ሓሚሞም ዘለዉ፣ ብፍላይ ከዓ ንልዕሊ 2 ሰሙን ዝሰዓሉ፣ ኣብ ትካላት ጥዕና ከይዶም ዓኽቶኦም ተመርሚሩ ኩነታት ጥዕናኦም ክፍለጥ ክኽእል ኣለዎ። ስለዚ ኣብ ምንላይ ወይ ከዓ ኣብ ምርካብ ናይቶም ቲቢ ዝሓመሙ ልዑል ፃዕሪ ይካየድ ማለት እዩ። ካልእ ኣብ ኮማት ዝተፈላለዩ ናይ ኮም ወከልቲ ጥዕና ዓዲ ክሳብ 1500፣ 1600 ዝኣኽሉ ኣለውና ማለት እዩ። እዚኣቶም ንዝሰዓሉ ናብ ትካላት ጥዕና ከምፅኡ፣ ካልእ እውን እቶም ቲቢ ዝሓመሙ መድሃኒት ዝወስዱ እውን መድሃኒቶም ከውሕጥዎም ከይርስዑ ብመደብ ምእንታን ከውሕጥዎም ነዞም ወከልቲ ጥዕና ዓዲ ኣብ ዓድታት ዘለዉ እውን ንጥቀመሎም ማለት እዩ። ካልእ ምስ ሕሙማት ርክብ ዝነበሮም ስድራ ቤት ክኾኑ ይኽእሉ፣ ጎረባብቲ፣ መማህርቲ ወይ መሳርሕቲ እንድሕር ሃልዮም እውን ነቶም ምስኣቶም ርክባት ዝገበሩ ኣብ ትካላት ጥዕና መፂኦም ከም ዝምርመሩን ኩነታቶም ከም ዝፍለጥን ተሓሚሞም ከዓ ግቡእ መድሃኒት ከም ዝወሃብን ይግበር ማለት እዩ። ስለዚ ኣብዚ እዋን እዚ ዳርጋ ብቲቢ ዝመውት ሰብ ኣሎ ክበሃል ኣይከኣልን። ኣብ ዓመት ክልተ ሰለስተ ናይ ቲቢ ሕሙማት ኣለዉ። ኣብታ ኣቐዲመ ዝረሳዕኩዋ እውን ናይ ዓሶ ዳርጋ ኣሎ ክበሃል ኣይከኣልን እዩ። እንተልዮም ኣብ ዓመት ክልተ ወይ ሰለስተ፣ እዚኦም እውን ናብ ትካላት ጥዕና ደንጉዮም ብምምፅኦም እቲ ኣገልግሎት ዘይረኽቡ ምዃኖም እንተዘይኮይኑ፣ ኣብዚ እዋን እዚ ብቲቢ ይኹን ብዓሶ ዝሞተና ሰብ የለን ማለት እዩ። ካልእ ናብ ናይ ቲቢ ነቲ ልሙድ ዝኾነ ወይ ከዓ እቲ ቅቡል ዝኾነ መድሃኒታት ሩቲን ንህቦ ማለት እዩ። ንህቦ መድሃኒት ተፃዋርነት ዘፅርዩ ሕሙማት እውን ኣብ ኣስመራ ኣብ ሓደ ቦታ ኮይኖም ከም ዝሕከሙ ኣብ መርሓኖ ማለት እዩ፣ ኣብ መርሓኖ ሆስፒታል ኣብኡ ኮይኖም ከም ዝሕከሙ ይግበር ኣሎ። እዚ ከዓ ፍሉይ መድሃኒታትን ተወሳኺ መግብታትን እናተዋህቦም ሕክምና ይግበረሎም ኣሎ ማለት እዩ። ኣብዚ እውን ሕውየት ናይ ብቲቢ ዝሓመሙ ሰባት ኣዝዩ ኣዝዩ ውሑድ እዩ ማለት እዩ። ኣብዚ እውን ዓወታት ተመዝጊቡ ኣሎ ክበሃል ከኣል። ካልእ ንቢልሃርዝያ ዝምልከት ኣሎ። ቢልሃርዝያ ምቁፅፃር፣ ቢልሃርዝያ ማለት ናይ መዓናጡ ባልዓት ማለት እዩ። ካልእ ናይ ሽንቲ እውን ክኸውን ይኽእል እዩ፣ ግን ኣብዚ ሃገር መብዛሕትኡ ናይ መዓናጡ ባልዕ እዩ ቢልሃርዝያ ዘሎ ማለት እዩ። እዚ ኣብ ዝተወሰና ቦታታት ናይ ሃገርና ይረአ እዩ። ኣብዚ ዝረኣየሉ ከዓ ምክትታል እናተገብረ ኩሎም ተምሃሮ ልዑል ዝኾነ ናይ መድሃኒት ምዕዳል ይግበረሎም። ኣብ ብዙሓት ንኡሳን ዞባታት እዚ መድሃኒታት እዚ ተዓዲሉ ርኡይ ዝኾነ ለውጥታት ምጉዳል ናይቲ ምጣነ መልከፍቲ ብቢልሃርዝያ እውን ተራእዩ ኣሎ ክበሃል ይከኣል ማለት እዩ። ኣብዚ ንህዝቢ ዝወሃቦ ማዕዳ ሓደ ኣብ ዝኾነ ማይ ምሕንባስ ክህሉ የብሉን። ምኽንያቱ ኣብ ማይ እዩ እቲ መካል፣ እቲ ንመተሓላለፊ ኣብ ማይ እዩ ክርከብ ዝከኣል። ካልእ እውን ኣብ እንታይ ዝበሃል ካልኦት ናይ መዓናጡ ባልዓት እውን ኣለዉ። ኣብ ሕርሻታት ከጋጥም ዝኽእል ጫማ ክህልዎም ከም ዘለዎ፣ ብዘይ ጫማ ክኸዱ የብሎምን። ኩሉ ኣብ ከምዚታት ዘተኮረ እውን ጎስጓሳት ይካየድ። ኣብዚታት እውን ዳርጋ ናይ መዓናጡ ባልዓት ኣብዚ እዋናት እዚ ኣለዉ ክበሃል ኣይከኣልን ማለት እዩ። ናይ ፅሬት ከባቢ፣ ፅሩይ ማይ ምጥቃም እውን ገለ ካብቶም እንጥቀመሎም ስትራቴጂታት እዮም። ኣብ ቢልሃርዝያን ካልኦት ናይ መዓናጡ ሕማማትን ኣብዚ ከም ፀገማት ናይ ህዝባዊ ጥዕና ክግለፁ ዝኽእሉ ይኮኑን ማለት እዩ።